ከመይ ትሓድሩ ዝኸበርኩም ሰማዕትና? ብሰንኪ ክቱር ዛሕልን ብኡ ዝሰዓበ ጉንፋዕን ናይ ድምፂ ምቅያር ክህሉ ስለ ዝኽእል እቕሬታ ሓትት። ሕጂ ዜና እንሆ። ብቐዳምነት ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ምስ ወራሲ ዓራት ኣቡዳቢ ኣብ ምድንፋዕ ክልተኣዊ ዝምድና ዘትዩ። ኣብ ዞባ ደቡብ ካብ ዝተተኽለ ኣስታት 1.4 ሚልዮን ፈልስታት 76 ሚእታዊት ከም ዝጸደቐ ተሓቢሩ። ኣብ ፌስኮን ፋንኮን ንመስርሕ ምግፋፍን ኣሰራርሓ ምግብን ዓሳ ዝምልከት ስልጠና ተዋሂቡ። ስምምዕ ክሊማዊ ለውጢ ንምትግባር ኣብ ምርድዳእ ተበጺሑ። ቀዳመይቲ ሚኒስተር ብሪጣንያ ካልኣይ ሬፈረንደም ክካየድ ብቀዳማይ ሚኒስተር ነበር ቶኒ ብሌር ዝቐረበ ጻውዒት ነጺጋቶ። ፕሬዚደንት ኢሳያስ ኣፈወርቂ ትማሊ ኣብ ኣዳራሽ ቤተ መንግስቲ ኣቡዳቢ ምስ ወራሲ ዓራትን ምኽትል ላዕለዋይ ኣዛዚ ሰራዊት ምክልኻል ሕቡራት ኢማራት ዓረብን ሼክ መሓመድ ቢን ዛይድ ኣል ናህያን ተራኺቡ ኣብ ገስጋስን ምድንፋዕን ክልተኣዊ ናይ ምትሕግጋዝ ዝምድና ሰፊሕ ዘተ ኣካይዱ። ፕሬዚደንት ኢሳያስን ሼክ መሓመድ ቢን ዛይድን ብዘይካዚ ኣብ ምዕባለታት ሓበራዊ ኣገዳስነት ኣብ ዘለዎም ዞባውን ኣህጉራውን ጉዳያት እውን ተመያይጦም። ፕሬዚደንት ኢሳያስ ትማሊ ኣብ ሰዓታት ንግሆ እዩ ናይ ስራሕ ምብጻሕ ንምፍጻም ናብ ኣቡዳቢ ገይሹ። ኣብ ዞባ ደቡብ ኣብዚ ዝዛዘም ዘሎ 2018 ካብ ዝተተኽለ ኣስታት 1.4 ሚልዮን ፈልስታት ኣግራብ 76 ሚእታዊት ከም ዝጸደቐ ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ዞባ ገሊጹ። ኣቶ ገብረ ሚካኤል በርሀ ቅድሚ ሳልስቲ ኣብ ከተማ መንደፈራ ኣብ ዝተኻየደ ገምጋማዊ ኣኼባ ኣብ ዘቕረቦ ጸብጻብ፣ ኣብ ኩለን መደበራት ፈልሲ ካብ ዝተዳለወ ኣስታት 1.6 ሚልዮን ፈልስታት ኣግራብ 90 ሚእታዊት ብውልቀ ገረብቲ፣ ብትካላት መንግስቲ፣ ብኣብያተ እምነት፣ ኮምን ሰራዊትን ከም ዝተተኽሉ ኣብሪሁ። ጎኒ ጎኒ ናይቲ ምግራብ ንጥፈታት ኣብ ኩለን ንኡሳን ዞባታት 575 ሄክታር ማይ ኩዖታት ብቅናታዊ ዛላታት ክፍወስ እንከሎ፣ ልዕሊ 1200 ሜትር ኪዩብ ከትሪ ከም ዝተሰርሐ ዝጠቐሰ ኣቶ ገብረ ሚካኤል፣ ዝተተኽለ ኣግራብ ክዓብን ክስስንን ሕብረተሰብ ክከናኸኖን ሕዛእቲ ከስፍሕን ኣዘኻኺሩ። ሓላፊ ምቁጽጻር ሃብቲ ገረብን እንስሳ ዘገዳምን ኣብቲ ዞባ ኣቶ ገዛኢ ያዕቆብ ብወገኑ፣ ምብራስ ኣግራብን ንምክልኻሉ ዝካየድ ዘሎ ዕማማትን ገስጋሱን ብዝምልከት ኣብ ዘቕረቦ ጸብጻብ፣ ኣብዚ ዘይሕጋዊ ተግባራት ተዋፊሮም ኣብ ልዕሊ ዝተረኽቡ ሕጋዊ ስጉምቲ ከም ዝተወስደሎምን ብዝሓየለ ከም ዝቕጽልን ገሊጹ። ተሳተፍቲ ብወገኖም፣ ኣግራብን እንስሳ ዘገዳምን ናብ ንቡር ክምለሱን ክስስኑን እንተኾይኖም፣ ቀረብ ኣማራጺ ጸዓት ቆላሕታ ክግበረሉ፣ ምቋም ሕዛእቲ ክተባባዕን ክድፋኣሉን፣ ከምኡውን ቁጽሪ ኣባላት ሓለዋ ገረብን እንስሳ ዘገዳምን ክዓብን ተላብዮም። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃ ጋርዛ ኣብቲ ገምጋማዊ ኣኼባ ተራኺቡ ኣብ ዘስምዖ ቃል፣ ኣባላት እቲ በዓል መዚ ኣንጻር ምድረ በዳነትን ብርሰት ኣግራብን ሒዞሞ ዘለዉ ድርብ ሓላፍነት ብዝሓየለ ክሰርሕሉ፣ ኣብቲ ዝካየድ ዘሎ ናይ ዳግመ ምግራብ መደባት ድማ ሓደጋ ምጽናት ኣንጸላሊዎም ዝርከቡ መበቆላውያን ኣግራብ ቆላሕታ ክግበረሎም ኣዘኻኺሩ። ከም ኣካል ናይቲ ጨንፈር ሃብቲ ባሕሪ ዞባ ጋሽ ባርካ፣ ዝርግሐ ዓሳታት ጥዑም ማይ ንምስፋሕን ተጠቃምነት ሕብረተሰብ ንምትእትታውን ዘካይዶ ዘሎ ጻዕሪ፣ ካብ ምምሕዳራት ከባቢ ፌስኮን ፋንኮን ዝተዋጽኡ ኣስታት 40 ሰባት ንመስርሕ ምግፋፍ ዓሳን ኣተዓቓቕባን ኣሰራርሓ ምግቢ ዓሳን ዝምልከት ስልጠና ተዋሂቡ። ሓላፊ ጨንፈር ሃብቲ ባሕሪ ዞባ ጋሽ ባርካ ኣቶ መኮነን ግርማይ፣ እቲ ስልጠና መቐጸልታ ናይቲ ኣቐዲሙ ንተጠቃምነትን ረብሓን ዓሳታት ጥዑም ማይ ኣመልኪቱ ዝተኻየደ ኣስተምህሮ ኮይኑ፣ ዕላምኡ ነበርቲ እተን ምምሕዳር ከባቢታት ኣብ ከባቢኦም ኣብ ዝርከቡ ዓበይቲ ዲጋታት ብዝስስኑ ዘለዉ ዓሳ ጥዑም ማይ ተጠቒሞም ኣማራጽታት መግቢ ክረኽቡን ቁጠባዊ እቶት ከዕብዩን ምዃኑ ገሊጹ። ጨንፈር ሃብቲ ባሕሪ ዞባ ጋሽ ባርካ ኣብ ዲጋታት ከርከበት፣ ገርሰት፣ ፋንኮራዊ፣ ፋንኮ ጽኑዕ፣ ባደሚት፣ መገል፣ ዓሊ ግድር፣ ጸሊም ቀላይን ዓድ ማእለልን ንዝስስኑ ዘለዉ ኣርባዕተ ዓይነት ዓሳ ጥዑም ማይ ግቡእ ምክትታል ብምግባር ኣብ ረብሓ ሕብረተሰብ ንምውዓሎም ኣበርቲዑ ይሰርሕ ከም ዘሎ ሓቢሩ። ነቲ ብግብርን ክለሰ ሓሳብን ዝተሰነየ ስልጠና ዝሃቡ መምሃራን ብወገኖም፣ እቲ ስልጠና መስርሕ ምግፋፍ ዓሳ ንደቂ ተባዕትዮ፣ ኣተዓቃቕባን ኣሰራርሓ መግብን ዓሳ ድማ ንደቂ ኣንስትዮ ኣብ ክልተ ተኸፋፊሉ ከም ዝተዋህበ ሓቢሮም። ሰልጠንቲ ብወገኖም፣ ህላወ ናይቶም ዲጋታት ኣብ ማሕበረ ቁጠባዊ ህይወቶም ብዙሕ ረብሓ ከም ዘለዎ ጠቒሶም፣ ብዝተዋህቦም ስልጠና ትሕዝቶ ዓሳታት ናይቶም ዲጋታት ብግቡእ ተጠቒሞም ኣብ ረብሕኦም ከውዕልዎ ከም ዝሓገዞም ቀጻልነት ክህልዎን ተላብዮም። ሕብረተሰብ ካብ ድሑራትን ጎዳእትን ባህልታትን እምነታትን ሓራ ኮይኑ ኣብ ምዕቃብ ክብርታቱ ብዝሓየለ ክሰርሕ ኣዛዚ ፖሊስ ዞባ ማእከል ኮሎኔል ልብሱ ተስፋ ሚካኤል ኣዘኻኺሩ። ኮሎኔል ልብሱ ምስ ተምሃሮ ማእከላይን ካልኣይን ደረጃ ቤት ትምህርቲ ዕሞር እዛዝን ሓልሓልን ከምኡ እውን ምስ ህዝቢ ኣብ ሓውሲ ከተማ ሓልሓል ኣብ ዘካየዶ ሰሚናር፣ ዘየድልዩ ድሑራት ባህላዊ እምነታት ምኽታል ከም ህዝብን ሃገርን ንቕድሚት ከይንስጉም ዝሓላልኹ ብምዃኖም ብትሪ ክንቃለሶም ከም ዝግባእ ኣዘኻኺሩ። መሰረት ዕብየትን ቁጠባን ሓንቲ ሃገር መንእሰይ ወለዶ እዩ ዝበለ ኮሎኔል ልብሱ፣ መንእሰያት ኣፍልጦ ብምዕባይ ኣብ ምክልኻል ገበን ተርኦም ክጻወቱን ተጣጢሕሎም ዘሎ ናይ ትምህርቲ ባይታ ተጠቒሞም ድማ ተወዳደርቲ ክኾኑን ኣተሓሳሲቡ። ኣብ ፖሊስ ዞባ ዓንሰባ ሓላፊ ምክልኻል ገበን ሜጀር ሃይለ በራኺ ብወገኑ፣ ገበን ከይፍጸም ኣብ ምክትታል ንቕሓት ህዝቢ ወሳኒ ተራ ብምህላው፣ ህዝቢ ምስ ፖሊስ ክተሓባበርን ምክትታሉ ክሕይልን ከምኡ እውን ንዝረኣዩ ገበናትን በደላትን ዓገብ ክብል ብምጽዋዕ፣ ትስፉው ራእይ ዘለዎ መንእሰይ ምፍጣርን ምኹስኳስን ተራ ኩሉ ምዃኑ ኣገንዚቡ። ኣብ ዞባ ዓንሰባ 226 ኮማዊ ፖሊስ ከም ዝቖሙ፣ ከም ውጽኢቶም ድማ 216 ኣብ ህዝቢ ዘጋጥሙ ጉዳያት ብዕርቂ ክፈትሕዎ ከለዉ፣ 11 ጉዳያት ናብ ፖሊስ፣ 12 ጉዳያት ድማ ናብ ኮማዊ ኣብያተ ፍርዲ ከም ዘምርሕዎም ተገሊጹ። ተሳተፍቲ ኣብ መወዳእታ ብዘይ ዓቐን ህዝቢ ዝጽዕናን ህዝቢ ዘመላልሳን መኻይን ዕቱብ ምክትታል ክግበረለን፣ ሓሓሊፎም ዝረኣዩ ድሑራት እምነት መግትኢ ክግበረሎም ዝብል ርእይቶታት ኣቕሪቦም። እዚ ድምጺ ሓፋሽ ኤርትራ እዩ። ኣብ ፖላንድ ክካየድ ኣብ ዝቐነየ ዋዕላ ምምካት ክሊማዊ ለውጢ ኣብ 2015 ኣብ ፓሪስ ዝተኸተመ ኣህጉራዊ ስምምዕ ንምትግባር ኣብ ምርዳእ ተበጺሑ። ኣስታት 200 ሃገራት ነቲ ስምምዕ ከም ዝደገፍኦን ኣብ 2020 ኣብ ተግባር ክውዕል ምዃኑን ተሓቢሩ ኣሎ። ኣብ ፓሪስ ክሊማዊ ለውጢ ንምምካት መጠን ዋዒ ብገምጋም ብ2 ዲግሪ ሴንቲግሬድ ክጎድል እዩ ኣብ ስምምዕ ተበጺሑ ነይሩ። ኣብ ፖላንድ ንክልተ ሳምንታት ዝተገብኣ ሃገራት ድማ ነቲ ውዕል ንምትግባር መጠን ዝትፋእ ካርቦን ዳይኦክሳይድ ንምንካይ ብዕቱብ ከም ዝሰርሓ ገሊጸን ኣለዋ። ብዘይካዚ ነቲ ውጥን ንምትግባር ቁጠባዊ ዓቕሚ ንዝጎድለን ሃገራት ሓገዝ ክግበር ኣብ ምርዳእ ተበጺሑ ኣሎ። ትግባረ እቲ ውዕል ንምርግጋጽ ዓመታዊ ገምጋም ክካየድ ምዃኑ ኣብቲ ስምምዕ ተጠቒሱ ኣሎ። እንተኾነ ግን ሓያሎ ክኢላታት ኣከባቢ ኣብ ትግባረ ናይዚ ውጥን ዘለዎም ዘይምትእምማን ይገልጹ ኣለዉ። ዝመጽእ ዓመት ንኣህጉራዊ ዋዕላ ምምካት ክሊማዊ ለውጢ ቺለ ክትእንግዶ እያ ተባሂሉ ኣሎ። ቀዳመይቲ ሚኒስተር ብሪጣንያ ቴሬዛ ሜይ ንምውጻእ ብሪጣንያ ካብ ኤውሮጳዊ ሕብረት ዝምልከት ካልኣይ ረፈረንደም ክካየድ ብቀዳማይ ሚኒስተር ነበር ቶኒ ብሌየር ዝቐረበ ጻውዒት ብትሪ ነጺጋቶ። ሚኒስተር ሜይ እቲ ጻውዒት ንቤት ጽሕፈት ባይቶ ብሪጣንያ ዘቆናጽብ ምዃኑ ብምግላጽ፣ ቶኒ ብሌየር ንምሕደርኣ ከም ዘነኣእሶ ወቒሳ። ካብ 1997 ክሳብ 2007 ቀዳማይ ሚኒስተር ብሪጣንያ ዝነበረ ቶኒ ብሌየር ካልኣይ ረፈረንደም ምክያድ ዘይተርፍ ምዃኑ ኣብ ዝሓለፈ ሰሙን ምግላጹ ጸብጸባት ይሕብሩ። ይኹን እምበር ቀዳመይቲ ሚኒስተር ሜይ መስርሕ ምውጻእ ብሪጣንያ ናብ ኣጋ ምዝዛም ከም ዝበጽሐ ብምግላጽ፣ ብገለ ወገናት ብዝመጽእ ዘሎ ተቓውሞ ክጎናደብ ከም ዘይብሉ ገሊጻ ኣላ። እቲ መስርሕ ካብ ኣባላት ባይቶ እታ ሃገር ከይተረፈ ዕንቅፋት ይገጥሞ ከም ዘሎ ዝሓበሩ ሓያሎ ወገናት፣ ኣብ ዝተመደበሉ እዋን ክትግበር ከም ዘይክእል ይገልጹ ኣለዉ። ብሪጣንያ ድሕሪ ሰለስተ ኣዋርሕ ካብ ኤውሮጳዊ ሕብረት ጠቕሊላ ክትወጽእ እያ ተባሂሉ ኣሎ። ኣብ መንጎ ቱርክን ዒራቕን ዲፕሎማስያዊ ዘይምቅዳው ከይፍጠር ተንተንቲ ፖለቲካ ማእከላይ ምብራቕ ስግኣቶም ይገልጹ ኣለዉ። ንሳቶም ነዚ ዝሓበሩ፣ ቱርኪ ንተቓውሞ መንግስቲ ዒራቕ ዕሽሽ ብምባል፣ ኣብ ሰሜናዊ ሸነኽ ዒራቕ ኣብ ልዕሊ ዝርከብ ዒላማታት ዕጡቓት ሰልፊ ሰራሕተኛታት ኩርዲስታን ማለት PKK ጽዑቕ ደብዳብ ነፈርቲ ተካይድ ኣብ ዘላትሉ እዋን እዩ። ቱርኪ ልኡላውነት ዒራቅ ዝግህስ ወተሃደራዊ ስጉምቲ ትወስድ ከም ዘላ ዝወቐሰ መንግስቲ ዒራቅ ብዘይ ቅድመ ኩነት ከተቋርጾ ጸዊዑ ኣሎ። ይኹን እምበር መንግስቲ ቱርኪ ነቶም ጸጥታዊ ስግኣት ቱርኪ ምዃኖም ዝጠቐሶም ዕጡቓት ንምድምሳስ ዝጀመሮ ደብዳብ ክቕጽሎ ምዃኑ ይሕብር ብምህላው ወጥሪ ከይፍጠር ተሰጊኡ ኣሎ። በቲ ስጉምቲ ዝተቖጥዐ መንግስቲ ዒራቅ ንኣምባሳደር ቱርኪ ኣብ ዒራቅ ጸዊዑ ቅሬትኡ ከም ዝገለጸሉ ጸብጻባት ይገልጹ። ቱርኪ ኣብ 2014 ብዘይ ፍቓድ መንግስቲ ዒራቅ ናብ ሰሜናዊ ሸነኽ እታ ሃገር ሰራዊት ከም ዘእተወት ዝፍለጥ እዩ። ቱርኪ ኣብ ሰሜናዊ ሸነኽ ሶርያ ንዝንቀሳቐሱን ምስ PKK ምትእስሳር ከም ዘለዎም ንእትገልጾምን ኩርዳውያን ሚሊሻ ትድብድብ ከም ዘላ እውን ዝፍለጥ እዩ። ብሰንኪ እቲ ተካይዶ ዘሎ ደብዳብ ከኣ ምስ ኣሜሪካ ከይተፈሓፍሐት ከም ዘይትተርፍ ተንተንቲ ስግኣቶም ይገልጹ ኣለዉ። ቻይና፣ ኣፍጋኒስታንን ፓኪስታንን ዝምድነአን ብኹሉ ከደንፍዓ ኣብ ስምምዕ ከም ዝበጽሓ ተገሊጹ። እተን ሃገራት ኣብዚ ሳልስቲ እዚ ኣብ ከተማ ካቡል ኣብ ዘካየድኦ ርክብ ቁጠባዊ ዝምድነአን ብሓፈሻ ንግዳዊ ምልውዋጥ ድማ ብፍላይ ንምዕባይ ኣብ ምርድዳእ በጺሐን ኣለዋ ተባሂሉ። ብዘይካዚ ሰለስቲአን ሃገራት ኣብ ወተሃደራውን ጸጥታውን ዓውድታት ብሓባር ክሰርሓ ምዃነን ኣብቲ ርክብ ገሊጸን። ቻይናን ፓኪስታንን ጸጥታዊ ዘይምርግጋእ ኣፍጋኒስታን ብሰላም ንምዕራፍ ኣብ መንጎ መንግስትን ጣሊባንን ዕርቂ ንምፍጣር ክትሓጋገዛ ምዃነን ሓቢረን ኣለዋ። ኣፍጋኒስታንን ፓኪስታንን ብወገነን ኣብ ቁጠባዊ ተበግሶ ሓደ ቅናት ሓደ መንገዲ ብዕቱብ ክነጥፋ ምዃነን ገሊጸን። ቻይና እውን ኣብ መንጎ ኣፍጋኒስታንን ፓኪስታንን ዘሎ ፖለቲካዊ ፍልልይ ንምጽባብ ክትተሓጋገዝ ምዃና ኣብቲ ስሉሳዊ ርክብ ኣፍሊጣ ኣላ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ምስ ወራሲ ዓራት ኣቡዳቢ ኣብ ምድንፋዕ ክልተኣዊ ዝምድና ዘትዩ። ኣብ ዞባ ደቡብ ካብ ዝተተኽለ ኣስታት 1.4 ሚልዮን ፈልስታት 76 ሚእታዊት ከም ዝጸደቐ ተሓቢሩ። ኣብ ፌስኮን ፋንኮን ንመስርሕ ምግፋፍን ኣሰራርሓ ምግብን ዓሳ ዝምልከት ስልጠና ተዋሂቡ። ስምምዕ ክሊማዊ ለውጢ ንምትግባር ኣብ ምርድዳእ ተበጺሑ። ቀዳመይቲ ሚኒስተር ብሪጣንያ ካልኣይ ሬፈረንደም ክካየድ ብቀዳማይ ሚኒስተር ነበር ቶኒ ብሌር ዝቐረበ ጻውዒት ነጺጋቶ። ዜና በዚ ይፍጸም።